ኤደን ህይወትን ግራትን ኮብኪብካ ትምርሽ መትከልን ትዕግስትን ከምቲ ብእኽሊ ዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቓታ። ምስ ዝነፍስ ንፋስ ናብ ዝናብ ትንዘለ ትስዕሮያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ፀሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕድመ ግና እንታይ ቀሊልካ እንታ ዝርኣይ ሓወይ? ከይዱ ተወንጭፍ በሎ እምበር። እሞ ከምኡ ማለተይ እኮ እየ። ክትሳቀዪ ካብ ዝደለኺ ዝተሳቀዪ መዓረይ። ኣውሪድለይ ዶ ኤልያና? ውሽጡ ኮማር ኣይጥዑም። ምሻለኪ ከምዚ ብጣዕሚ እዩ ቁኑዕ። ከም ዝጓሃኹን ከም ዝተቐየምኩሉን ከኣ ከተፍልጦን ኢለ እየ እምበር ካልእ ዋላ ሓንቲ። ኣዚና እነኽብረካን እነፍቅረካን ጅግና ሓውና እኳ ደኣ። ንርሑቕ ጠሚቱ ካብ መጠን ኣሳግምኡ ክኸይድ ስለ ዝደለየ እምበር ዕዳዕዳ ስላሴ ምባል እኮ ኣይጠፍኦን ይመስለኒ። እምቦ፣ ጽቡቕ ጸልእ ሰብ ክህሉ ግበሩ። ስምዒ እንዶ ሳሮን፣ ኣነ ንስኽን እኮ ካብ ብዛዕባና ንዛረቦ ብዛዕባ እዛ ሰብ እዚኣ ንዛረቦ በዚሑ። ስለምንታይ ግን? ስለምንታይ? ንኹሉ ነገርና እኮ ተቖጻጺራቶ። ደይ እሞ ብሰንክኻ እዩ ከምኡ ዝኸውን ዘሎ። ብሰንከይ? ብሰንክኻ ወ። ኣረድእኒ እስከ ብኸመይ? ቀንዲ መሓዛይ ምዃና ትፈልጥ እንዲኻ ግዲ። እሞ? እንታይ እሞ ኸ ደኣ? ተራ መሓዛይ ዘየኽቢርካለይ ንሳ ክትለዓል ከላ ዘይክንሰማማዕ ግድን እዩ። ሳሮን፣ ኣነ እኮ ንዓኺ ከኽብር እምበር ንመሓዛኺ ከኽብር ግዴታ የብለይን። ዋ። እወ፣ ንስኺ እምበር ንሳ እኮ ኣይተገድሰንን እያ። ሕራይ በል በቃ ደሓን ሰሚዐልካ ኣለኹ። እንታይ ማለት እዩ ሰሚዐልካ ኣለኹ? ሰሚዐልካ ኣለኹ ደኣ ሰሚዐልካ ኣለኹ። ከም ሰማዕክኒ እንታይ ነገር ደልየሉ? እዛ ሰብ እዚኣ ማዕረ ኣይተገድሰካ እያ ትብል እንተሊኻ ንገርኒ። ኣንታ ማዕረ ገለ መለ እንዶ ኣይትበል። እቲ ብኣ ዘለካ ኣረኣእያ እኮ ነጸብራቕ ናይቲ ኣባይ ዘለካ ኣረኣእያ እዩ። ሕራይ? ዋ፣ ኣንቲ ሓፍተይ። ኣንታ ሓወይ ዲኻ ክብለካ ደሊኻ? ሜሮን። ኣቤት ባባ። ትወጽእ ዲኻ ደኣ ዘለኻ? እወ፣ እኸይድ ኣለኹ። እሞ እኸይድ ኣለኹ፣ ደሓን ዋዕሉ ኣይበሃልን ድዩ? እዋይ፣ ኣይበልኩኻን ድየ ባባ? እወ። ከይደ ከም ዝበልካንን ከም ዘይበልካንን ጠፊኡካ? ሰዓት እንዲኻ ኣኺልኒ እታ ባባ። እሞ መዓስ ደኣልና ርግእ ኢልና ኮፍ ኢልና ክንዘራረብ? ደሓን፣ ደሓን ባባየ፣ ክንዘራረብ እንዲና እታ ባባ። እሞ መዓስ እኮ እየ ዝብለካ ዘለኹ፣ መዓልቲ እኮ ኣትወና እዩ ዘሎ። ሜሮን ወደይ፣ እቲ ክትገብሮ ዝግባእ ኣብ እዋኑ እንድሕር ዘይጌርካዮ። ደሓን ነርክበሉ ኢና እታ ባባ፣ ኣይትሸገር እንዶ። ነርክበሉ ኢና እናበልካ እዩ ዘርክበልካ። ሰኣን ኣቐዲምካ ምድላው ደሓር ኣብ ኣፉን ዑርበቱን ተብተብ ምባል ዝሓይሽ። ዋላ ይሕጸር ደኣ እምበር፣ ውራይ ውራይ ምዃኑ ይተርፎን። ኣንታ ባባ ደሓን። እዋ፣ እንታይ ማለት እዩ ደሓን? ዋላ ሓንቲ መዓልቲ እኮ በዚ ውራይ ተዘራሪብና ኣይንፈልጥን ኢና። ሰብ ዓዲምና እባ ከይንኸፍእ። ይዕበ ይንኣስ፣ ይግፋሕ ይጽበብ፣ ውራይ እኮ ኩሉ ሻዕ ምድላው የድልዮ። መን ዘዳለወልና ውራይ ክንገብር ዲና ደኣ መርዓ ቆጺርና ዘለና? ደሓን ባባ፣ ሕጂ ሰዓት ኣኺሉኒ ኣሎ። ደሓር ንዘራረብ። መዓስ ደሓር? ለይቲ ትኣቱ፣ ለይቲ ትወጽእ። ዋላ ዋላ እኳ እየ ምርካብካ ስኢነካ። ኣንታ ቆልዓ፣ ውራይ ዝሓሰበ ሰብ ክቐስን የብሉን። ይትረፍ መርዓ ዝኣክል ጥምቀት እውን ኣየቕስነካን እዩ። በጃኻ ኢለካ ዝወደይ፣ በጃኻ እሂን ምሂን ንበሃሃል። እሞ ደሓር እንደ ኢለካ ባባ፣ ሰዓት ኣኺሉ ኣሎ። ሕጂ ኸይድ በቃ። ኸይድ ባባ። ይቕሬታ፣ ዝደወልኩምሉ ዓሚል ቴሌፎኑ ኣጥፊእዎ ኣሎ። ባህሪ፣ ዘይባህረይ፣ ንዓይ ዘይምልከት፣ ጥቓይ ዘይቀርብ ባህሪ እኮ ኢኻ ኢኺ ትብለኒ ዘለኻ። ክትፈልጥ፣ ኣነ ንነብሰይ ከምቲ ዝግብኣ ገይረ ዘየቕርባ፣ ልዕል ምባል ገዲፈ ኣብ ትሕት ምባል ዝኣምን ሰብ እየ። ስለቲ ዝበልካኒ ግን የቐንየለይ። ስምዓኒ፣ ኣነ ነዕሩኽትኻ ወይ ንዓርክኻ ከኽብረልካ የብለይን ድዩ? እዚኣቶም ከኣ እዚኦም ገለ ክብሎም ኣለኒ ማለት ድዩ? ከምኡ ክበሃል ዝከኣል ዓርኪ ስለ ዘይብለይ ከምኡ ክትብልዮም ኣይትኽእልን ኢኺ። እዋእ! እሂ ተኾንኪ። ገሪምኒ፣ ገሪምኒ ወደይ። ስምዕኒ፣ ዝኾነ ሰብ እኮ ብተግባሩን በተሓሳስብኡን እዩ ዝኸብርን ዝሓስርን። እዛ ሰብ እዚኣ ኸኣ እንትርፎ ዘሕስር ዝኾነ ዘኽብር ተግባራት የብላን። ኣንታ በል ሕራይ ኣኽለካ። እንታይ ኣኽለካ ደኣ? ኣነ እኮ ካብ ባዶ ተበጊሰ ኣይኮንኩን ነዛ ሰብ እዚኣ ዘይቅበላ። ኩሉ ተግባራታ ኸኣ ንጽግቲ እምበር ቅብልቲ ይገብራን። ኦ። ኣይትበሊ። ንስኺ እውን እኮ ትሽፋፍንላ ኢኺ ዘለኺ እምበር ጽቡቕ ጌርኪ ትፈልጢ ኢኺ። ኣነ ከም ንስኻ ትብሎ ዘለኻ ነገራት ኣይፈልጠላን እየ። እምቧእ። እወ። ስምዒ እንዶ፣ እዛ ሰብ እዚኣ ኣብ ዓለም ጥቕሚ እምበር ፍቕሪ ዝበሃል ነገር የለን በሃሊት ዘይኮነትን። እዘን ወላ ሓንቲ ክጠቕምወን ምስ ዘይክእሉ ሰባት ብፍቕሪ ሕጊግ ዝብላ ኣዋልድ ምሽ ኣለዋኺ? ብጣዕሚ እየን ዝጽላኣኒ። ኣቲ ኤሉ መዓረይ፣ ተፍቂረንኦም ደኣ እሞ እንታይ ክገብራ? ዋእ፣ ኣቲ ግደፍና እስከ፣ ኣበይ ዘሎ ፍቕሪ እዩ ኸዚ? ሶሪ ኤልያና፣ ኣነስ ኣበሃህላኺ ኣይተረድኣንን። ከተረድእኒ ትኽእሊ? ነዚ እሞ እንታይ ኢለ ክርድኣካ እየ? ከምዚ ክትፈትዎም ዝገብር ነገር ወላ ሓንቲ ዘይብሎም ሰባት ምሽ ኣለዉ? ንኣብነት? ዋእ፣ ነዚ እሞ እንታይ ኣብነት ተደልይዎ እዩ? ፍሉጥ ነገር እኮ እዩ። ሕራይ ደሓን ኣበሃህላኺ ተረዲእኒ እንተልዩ። ወላ ሓንቲ ክጠቕምወን ምስ ዘይክእሉ ሰባት ክትብሊ ከለኽስ ገንዘብ ምስ ዘይብሎም ሰባት ማለትኪ እንድዩ። ኣንታ ሽኮሪና፣ ነዚ ደኣ እሞ እንታይ ዘረባ ደሊኻሉ ኢኻ? ንባዕሉ ጽጉም ሰብሲ ተመሊሱ ከጻግመካ እምበር ካልእ እንታይ እዩ ዝዓብሰልካ? መዳድ! ሳሪ፣ እዚ ዘስሕቕ ኣይኮነን። እዋ፣ ዘስሕቕ እምበር እንታይ ደኣ? ኖ፣ እዚ ዘሕዝን እምበር ዘስሕቕ ኣይኮነን። ዋ፣ ሓወይ፣ እዩ እባ ዘሕዝን ዝኸውን? ናይ ብልቢ እየ ዝብለኪ ዘለኹ፣ ኣዝዩ ዘሕዝን እዩ። ሰብ ልዕሊ ገንዘብ ብፍቕሪ ከም ዝነብር ኣይትፈልጥን ኢኺ ማለት ድዩ? ኣብዛ ዓለም ሕጉሳት ፍቑራት እምበር ሕጉሳት ሃብታማት ከም ዘየለዉ ምርዳእ ኣድልየኪ ኣሎ። ደሓን ደሓን መዓረይ፣ ንዓይ ከምዚታት ዘረባ ኣይርድኣንን እዩ። ሕራይ። ከምዚ ዓይነት መረዳእታ ዘለዋ ሰብ እኮ እያ መሓዛኺ። እንታይ እሞ፣ እዚ እኮ ናታ እምነት እዩ። እሞ ምሳኻ ዘይቀራረብን ዘይቃዶን እምነት ዘለዎ ሰብ እኮ ዓርክኻ ይኹን መሓዛኻ ክኸውን የብሉን። ዓርኪ ወይ መሓዛ እንታይ ማለት ድዩ? ብኹሉ ነገራት ምሳኻ ድሰጥም ማለት ዘይኮነ። ሰሚዕኪ ኣለኺ? ኣነ ነዛ ሰብ እዚኣ ይትረፍ ዶ ክትከላኸልላ? ከም መሓዛኺ ዝቐረብክያ ምኽንያት ከማን ዘይተመለሰ ሕቶ ኮይኑኒ ኣሎ። ፈጺምኪ ክትርሕቕያ ዘለኪ ሰብ እያ። እዋእ። እወ፣ ከምዚ ዓይነት መረዳእታ ዘለዋ ሰብ እንትርፎ ክትጎተካ እንታይ ትዓብሰልካ? እንትርፎ ክትብክለካስ እንታይ ትጠቕመካ? መሓዛ እኮ ትሃንጸካ እምበር ተዕንወካ ክትኮን የብላን። ዓርኪ እውን ከምኡ። ገንዘብ ልዕሊ ፍቕሪ ትሰርዕ ሰብ ግን ድሕሪት ጥራሕ እያ ክትስራዕ ዘለዋ። እቲ ናይ ትምህርቲ መደብካ ነጊርካዮ ዶ? ኣበይ ከም ዝተራኸብና ኢና? ብድሕሪኡ ክሳብ ሕጂ ኣይተራኸብኩምን? ኣይተራኸብናን። ዋላ ብቴሌፎን? ዋይ ማሓ። ማሕዛይ፣ ዝያዳ ኢሞሽናል ተባሃሂልና ኢና ዘይትብልኒ? ዋእ፣ ክድዕ፣ ንስኻ። ዋ፣ እንታይ ኮንኪ? ዝያዳ እሞ እንታይ ክትብልያ እስከ ደሊኺ? ሸለል ተባሂልኩም እምበር እንታይ ደኣ? ኮሪ ኣሎ ማለት ድዩ? ኣቲ ጸጊተይ፣ ኣነ እኮ ክኹሪ ኣይደልን እየ። በዚ ነገር እዚ ግን ኣነ እየ ክኹሪ ዝግብኣኒ እምበር ንሱ እሞ ንምንታይ እዩ ክኹሪ? ኣሎ ምሑር ዓርከይ። መርሓባ ሳይሞን። ደሓን ዲኻ ደኣ? እንታይ ደኣሉ እዚ ድምጽኻ? ኣይደሓንካን ዲኻ? ኣታ እቲኣ ደኣ ህልም ኢላ እንድያ ጠፊኣ። መን እቲኣ? ኣታ እታ ልዋም እምበር መን ደኣ? ኣታ ምሑር ዓርከይ፣ እንታይ ኾንካ ደኣ እቲኣ ትብላ? የሕሪቓትኒ እንድያ ዘላ ኣታ ሳይሞን ዓርከይ። ደሓን ደሓን። ንሳ ኸኣ እባ ሓሪቓ ከም ዘላ ግምት ሃለውካ? ደዊልካላ ዶ ኾን? ምልዓል እንድያ ኣብያትኒ። ሓንሳብ ቴሌፎና ትጥፋእ፣ ሓንሳብ ምልዓል ትኣብየኒ። ዋእ፣ እንታይ ኢኻ ትዛረብ ዘለኻ? እንታይ ደኣ ዘሕርቐኒ ዘሎ? ኣታ ደሓን ደሓን ኣይትሕረቕ። ደሓር ከኣ ብሕርቃን ዝኸውን ነገር የለን። ሕጂ በይ ኣለኻ? ኣለኹ፣ ታክሲ ኣለኹ። በቃ፣ ኣብ ስራሕ እንድየ ዘለኹ፣ ጸኒሐ ክመጸካ እየ። ሓራይ፣ ሓራይ። ሓራይ፣ ሓራይ፣ መርሓባ፣ ቻው። ልዋም፣ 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 ልዋም። መሓዛይ ማዕረይ፣ በዛ ኮርዩ ስቕ ኢልዋ ዘሎ ተዝቕጽለልኪ ጽቡቕ ነይሩ። ኣቲ ጸጊት፣ ይፈትዎ እኮ እየ። ልዋመይ ማዕረይ፣ ጠብለቕለቕ ይብል ከይህሉ ደኣ እምበር፣ ዓርክኺሲ ብዙሕ ዘይፍቱ ነገራት እዩ ዘለዎ። ከመይ ጌርኪ ኣፍቂርክዮ ከማን ግርም እዩ ዝብለኒ። ሰሊ ሓፍተይ፣ ትማሊ ደኣ ኣምሲኺ ደኣ ኣቲኺ ሓቀይ? ደሓን እየ። ዘይ ሰዓት 9 እየ ኣትየ። ካብ መዓስ እሞ ስራሕ ኣብ ሰዓት 9 ጸኒሕኪ ትፈልጢ ሰሊ ማዕረይ? ማማ ከይትኹርያ ፈሪሓትኪ እምበር ተሻቒላ እያ ኣምስያ። ውይ ማማስ እንታይ ኮይና እሞ ትሻቐል? ኣነ ቆልዓ ድየ? ኣንቲ ወላዲት እኮ እያ። ንወላዲኻ ስታ ኮይና ትሻቐል ትብላ? ንዓኮ ኩላትና ቆልዕት ኢና ዘለና፣ ዝዓበና ኮይኑ ይስምዓኒ። ክላእ ማማ ብነብሳ ተሻቓሊት ኮይና እያ እምበር እንታይ ዘሻቕል ስለ ደሎ እያ እሞ ትሻቐል? ኣንቲ ሓፍተይ፣ እዊ ኣነ በል ንዓ ከምኡ ከይትብልያ ሕራይ። እብላ እምበር እንታይ ደሻቕል ነገር ሰሚዓን ርእያን ስለ ትፈልጥ እያ እሞ ትሻቐል። ኣስመራ እኮ ይትረፍ ዶ ንሕናስ ማንም ወጻእተኛ ከም ድላዩ ከይተሸቕረረን ከይተሰከፈን ክንቀሳቐሰላን ክነብረላን ንኽእል ከተማ እያ። ወረ ኩሉ ኤሪትራ ከማን። ኣንቲ ሓፍተይ፣ ኩነታት ሰላምን ጸጥታን ናይ ሃገርና እኮ ንገርና ኣይበልናክን። እሞ ሕራይ ደሰክፍ ነገር ተደይሃልዩስ እንታይ ደሻቕል ኣለዋ እኮ እየ ዝብለኪ ዘለኹ። ስሚ እንዶ፣ ወላ ንብድሕሪ ሕጅስ ብቐጻሊ ከተማስዪ ዝመደብኪ ኢኺ ትመስሊ። እቲ ሓድሽ ነገር ኣሎ ድዩ? ዋ፣ እንታይ ማለትኪ እዩ? ቀጻሊ ከተማስዪ ዘገደደኪ ነገርሲ ኣሎ ድዩ ማለት እየ። መን ኢልኪ? ስማዕ እንዶ ሜሮን። ኣቤት ኣና። ምስ ወዲ ሓወይ ዝራኸብ ዘለኹም? ክብርቶ? ቀንዲ ዕርክትኩም ሓቀይ? ወ፣ ዓርከይ እንድዩ። ክሓተኪ እንዶ ራህዋ ሓፍተይ። ኣቲ ሓንሳብ ሓንቲ ደርፊ ከስምዓኪ በጃ ሓንሳብ። ዋይ፣ እንታይ ማለት እዩ ወደይ? ኣላ ስሪ። ፋቲ ማዕረይ እንታይ ማለትኪ እዩ? ኣነ ሓንሳብ፣ ሓንሳብ ብቻ ስምዕያ። እንዳመሓልካ፣ እንዳሐንቀቕካ፣ ገንዘብ ውላድካ። ኩሉ ግን ቀልጢፉ፣ ጥጥዕሙ በዚሑ፣ ተወድኣኒ ዲኻ፣ ተወድኣኒ ዲኻ። ሳሌም ሓፍተይ፣ ከምዚ ዝርእየኪ ዘለኹ እኮ ጀማሚርኪ እንድዒ። መን ኢሉኪ? ደሓን ደሓን፣ ፍሉጥ እንድዩ። ገዛ ክትኣትወሉ ሰዓታት ተቐይሩ፣ ኣከዳድናኺ፣ ኣብ ነብስኺ ትገብርዮ ተገዳስነት ኩሉ። ሓደ ክትፈልጥዮ ዘለኪ ነገር ግን ኣሎ። እንታይ እሱ? መብዛሕትኦም ደቂ ተባዕትዮ ይጀምሩ እምበር ኣይወድኡን እዮም። መልሓሶም ኣዝዩ ጥዑም። መሐንቀቕቲ፣ መኽበርቲ፣ ሓለይቲ ኮይኖም እዮም ዝቐርቡኻ። ኣጀማምርኦምን ኣወዳድኦምን ግን በበይኑ እዩ። በበይኑ ክብለካ ከለኹ ከማን ናይ ሰማይን ምድርን ፍልልይ። እቲ ንኽትሰምዖ ትሃርፎ ዝነበርካ ቃላቶም ናብ እዝኒ ዝኹርኳሕ ጥራይ ዘይኮነስ፣ ልቢ ዝጎድእ፣ ሕልና ዝሰብር፣ ሞራልካ ዝትንክፍ ገለ ኣሻኹ ነገር እዩ ዝቕየር። እምቧእ። ግን እሞ ኩሎም ከምኡ ድዮም? መብዛሕትኦም፣ መብዛሕትኦም ሰሊ ሓፍተይ። ሰብ ዝመስሉ ነፋሒቶታት ብዙሓት እዮም። እናሓደረ ዝልብም እምበር፣ እናሓደረ ዝዕሹን ዝዝረግን ሰብ ዶ ኣሎ እዩ ደቂ? ኣበይ ሓዲሩ ክበሃል ከ? እዋይ ጽልኣት። ኣንታ ባባ፣ ቅድሚ ሕጂ እኮ ኣብቲ እንዳ ሴም ዓርኩ ሓዲሩ ነይሩ። ኣብኡ ደኣ እሞ ደዊልናሲ ኣዲኡ ኣይሓደረን ኢላትና ዶ ኣይበልክናን? ከምኡ ደኣ ኢላትና። እቲ ዓርኩ ኸ ናብ ገዛ ሓዲሩ ዶ ኢላትክን? ንሱ ደኣ ገዝኡ ሓዲሩ እያ ኢላትኒ። ብዘይክኡ ዕቡድ ሰብ መን ዶ ኣሎ እዩ? እዚ ቆልዓ እዚ ካብ ምንታይ ከም ተፈጥረ እኮ ጨኒቑና ኣሎ። ናበይ ደኣ ኢኻ? ከም ኣመሉ ምስ ገሊኦም ተባኢሱ ተኣሲሩ ከይህሉ እሞኒ ኣብዚ መደበራት ከይደ ክሓቶ። ኣንታ ባባ ኣይትጨነቕ እንዶ፣ ኣብ ዝነበረ ነይሩ ክመጽእ እንድዩ። ሓቂ እያ ባባ፣ የዕርፍ ኮፍ በል። ኣንቲ ዕረፍቲ ዝኸልእ ውላድ ወሊደ እሞኒ ከመይ ገይረ እየ ከዕርፍ? ኣዕርፍ ደይበለኒ እቲ ፈጣሪ? ከይደ ዳ። ኣንቲ ደጊምኪ እንዶ ደውላሉ። ሞባይሉ ደኣ ተዓጽያ እንድያ ዘላ። ጨሪሳ ኣይትሰርሕን እያ ዘላ? እወ፣ ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ ትብል ኣላ። እዋይ መርገም! እዋይ ጽልኣት! ኣቲ ማማ፣ ከምቲ ባባ ዝበሎ ተኣሲሩ እዩ ዝህሉ። እወ፣ ከምኡ ግበሮ እምበር ካልእ ተኾነስ እንታይ ዶ ክንገብር ኢና? ካልእ ዶ ተኸይከውን እዩ? ወይለከይ፣ ካብ ምዃኑ ድሕነና ጓለይ። እምበር እንታይ ከ ዘይከውን እዚ? እዋይ እንታይ ጽልኣት እዩ፣ እዋይ እንታይ ጽልኣት እዩ። ኣብ ድሕራም ንኽብጻሕና በቃ ኣኺሉ። ሶሊ ሓፍተይ፣ ዝኹሕሉኻ ተመሲሎም ዘንቁሩኻ፣ የኾልሱኒ ኣለዉ እንዳበልካዮም ዝሓንቁኻ፣ ቀይሕ ምንጻፍ እንዳንጸፉ እሾኽ ዝንስንሱልካ መሊኦም እዮም። እቲ ጓዓዝዮ ጥራይ ዘይኮነስ እቲ ረግጽዮ ረኣይ። ኣብ ጉዕዞኺ ዝዕንቅፍ ጎርቢ ከይህሉ ኣስተውዕሊ። ሕራይ ደሓን ራህዋ ሓፍተይ፣ ጸገም የለን። ጸገም ስለ ዝደለኻዮ እኮ ኣይኮነን ዝመጸካ። ንጸገም ዝደልን ዝመርጽን ሰብ እኮ የለን። እቲ ዝጠቅምን ዘጸግምን ፈላሊኻ እንድሕር ዘይትፈልጥ ኮንካ ግን የጋጥም። ጸገም ብጥንቃቕን ምስትውዓልን ጥራይ እዩ ዝውገድ። ኣንቲ ራህዋ ሓፍተይ እንታይ ኮንኪ? ኣነ እኮ ቆልዓ ኣይኮንኩን። ኣየ ሳሌም ሓፍተይ፣ ቆልዓ እንተትኾኒ ደኣ ከምዚ ዝብለኪ ዘለኹ ዘይምበልኩኺ። ኣነ እኮ እቲ ኣብ ዓበይቲ፣ ብፍላይ ከኣ ኣብተን ከይዓበያ ዘይዓበያ ዝመስለን፣ ብዙሕ ናይዚታት ከይፈለጣ ከም ዝፈልጣ ኮይኑ ዝርድአን ከጋጥም ዝኽእል እየ ዝነግረኪ ዘለኹ። ሓራይ ደሓን ተረዲኤኪ ኣለኹ። ሶሪ ዶ ዓርክኻ ጸርፈልካ ከይህሉ እምበሪ፣ ኣነ እንታይ ዓይነት ግናይ ሰብ ምዃኑ ድንጽው እዩ ዝብለኒ። ትፈልጥ ዲኻ? ኣብ ዓሌትና ምሉእ ከምዚ ዓይነት ክፉእ ሰብ የለን። እምባእ። ክብሪ? ንሱ በርማን ደኣ። ነዚ ስድራ ቤት እኮ ሓማሚስዎ። ጠባዩ ሕማቕ፣ መልሓሱ ሕማቕ። ኣሸጊሩና፣ በቃ ንገብሮ ጠፊእና። ብዛዕባይ የዕሊሉካ ፈልጥ ዶ? ብዛዕባኻ? እወ፣ ብዛዕባይ። ጥዑይ ወይ ጽቡቕ ክዛረብ ከም ዘይክእል እፈልጥ እንድየ፣ ግን እንታይ እዩ? ራይዝ፣ እዚ ትሪኦ ዘለኻ ሰብ ኣይኮነን። ኣዝዩ ጨካን ፍጥረት፣ ኣረሜን። ዋእ፣ ኣታ ክብሪ፣ ናይ ብሓቂ እኮ እየ ዝብለካ ዘለኹ። ምንጪ ናይዚ ኩሉ በጠጥ ዝብለሉ ዘሎ ሃብቲ ናይ ባባ ገንዘብ እዩ። እዚ ግን ንሓደ ንሓዉ ዝጠልም ከሓዳይ ሰብ እዩ። ንማማ እኮ ብድሕሪ ሞት ባባ ሳንቲም ቀይሕ እኮ ጨኒዋ ዘይፈልጥ። እንታይ ኢኻ ትዛረብ ዘለኻ? ኣረሜን ይብለካ ኣለኹ። ሰብ ዘይኮነ፣ ብዘይ ዝኾነ ምኽንያት ዝጸልኦ ድዩ መሲልካ? ሜሮን፣ እንታይ ደኣ ዝን ኢልካ? እንታይ ትሓስብ? ዋላ ሓንቲ። እንታይ ዋላ ሓንቲ ደኣ? ኣብ ምንታይ ዲኻ ተሸሚምካ ጸኒሕካ? ክትነግረኒ ዘለኻ ማለት ድዩ? ከምኡ ኣይኮነን። እንታይ ደኣ? ዋእ፣ ስለምንታይ ዘይትመጺ ኢለ ተዛሪበ ጥራይ ከይትብልኒ። እየ እሞ፣ ክመጽእ ኣይግብኦን ድዩ? ዋእ፣ ኣቲ ንስኺ ጥዕይቲ ዲኺ? ስርሑን ዘኽብር ሰብሲ፣ ዕለተ ልደት ናይ መሓዛይ ዘየኽበርካ ኢልክስ ገንጨርጨር ክትብልሉ? ከምኡ ዶ ኣይኮነትን ዲቦ ሓፍተይ? እንታይ ድዩ መሲልኪ? ኣብዚ ነገር እዚ ወላ ሓንቲ ክመስለኒ ኣይክእልን እዩ። ንሳ ንሸንዳሕዳሕ ኣቢሉ እዚኣ ዝገበረቶስ ንሱ ስርሑ ገዲፉ ክመጸኪ ደሊኺ? በጃኺ ኢልኪ ስፍሕ ኣቢልኪ ሕሰቢ። እዋእ። ዲቦራ፣ ሳሮን ጸቢብ ኣተሓሳስባ ኣለዋ ዝበለኪ ሰብ ኣሎ ድዩ? እንታይ ካብ ካልኦት ምባል ደልየሉ? ካብቲ ትብልዮ ዘለኺ ንላዕሊ ጸባብ ኣተሓሳስባ ኣሎ ድዩ? ዋእ። መቸም ንዓይ ምውራድ ደስ እዩ ድብለኪ ምሽ? ኖ። ንዓኺ ንምውራድ ኣይኮነን። ንዓኺ ንምእራም እዩ። እዋእ። እሞ ንሰብ ጸቢብ ኣተሓሳስባ ኣለካ እናበልካ ዲኻ ትእርሞ? ሳሮነይ፣ ጸቢብ ኣተሓሳስባ እኮ ኣይኮንኩን ኢለኪ። እንታይ ደኣ? ኣስፍሕ ኣቢልኪ ሕሰቢ እየ ኢለኪ። ኩሉ ሓደ። እንታይ ፍልልይ ኣለዎ እስከ? ንሓደ ጸቢብ ኣተሓሳስባ ዘለዎ ሰብ እኮ ኢኻ ኣስፍሕ ኣቢልካ ሕሰብ ትብሎ መስለኒ። እሞ ኣብዚ ከተዕልልኒ ዝጸናሕኪ ጉዳይ ኣስፍሕ ኣቢልኪ ዝሓሰብኪ መሰለንን። ከምኡ ከ ኣይተራእየንን። እዚ ማለት ግን ኣብ ኩሉ ነገር ኣስፍሕ ኣቢልኪ ኣይትሓስብን ኢኺ ማለት ኣይኮነን። ኣትግደፍና እንዶ። እንታይ ኢኻ ሕጂ ትግርኛ ክተመዓራሪ ትፍትኒ? እታ ትበሃል እኮ ኢልክያ ኢኺ። እታ ጥይት ተኩስክያ ኢኺ። ተተኮሰት ጥይት ከኣ ሰብ እያ ትቐትል እምበር መላሲ የብላን። ስለዚ? እንታይ ስለዚ ደኣ? ዝገደፍክለይ የብልክን ቀቲልክኒ ክብለኪ ኣለኹ። ኣማን፣ ኣነ ክብሪ ብዛዕባኻ ሕማቕ ክዛረብ ሰሚዐ ኣይፈልጥን እየ። ሜሮን፣ ደሓን ደሓን፣ ተረዲእካ። ኖ፣ ናይ ብሓቂ እየ ዝብለካ ዘለኹ። እምቧእ፣ ብዛዕባይ ዝኾነ ይኹን ሕማቕ ክዛረብ ሰሚዕካ ኣይትፈልጥን ኢኻ? ሰሚዐ ኣይፈልጥን እየ። ኦኬ፣ ደሓን፣ ጽቡቕ ክዛረብ። ባእ፣ ኣንታ ዓምና፣ ብሓንሳእ ኮይናስ ኣልዒልናካ ከማን ኣይንፈልጥን ኢና። ናይ ብሓቂ? ናይ ብሓቂ እየ ዝብለካ ዘለኹ። ናይ ሜሮን። እንታይ ገይሩ መሲልካ? ሶሪ ግን። ኖ፣ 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 ጸገም የብሉን። እንታይ? ባዕልኻ እሞ ብዛዕባይ ኣልዕለሉ። እንታይ ከም ዝብል ስምዓዮ። ብዙሕ እሉኽ ኣለኒ ድዩ ዝብል? እቲ ክንድዚ ሕኒን ዘብሎ ዘሎ ምኽንያት ክፈልጥ እደሊ ኣለኹ። ተረዳዲና? እንታይ ክብሎ ማለት እዩ? ያስ ብዛዕባይ ልዕል ኣሎ፣ ናይ ባዕሉ ክዛረብ እዩ። ሳሮነይ ሽኮር፣ ዝኾነ ትብሎን ትገብሮን ዕላማ ክህልዎ ኣለዎ። ዕላማ ዘይብሉ ነገር ኣየዕውተካን እዩ። ንምንታይ ኸ? ሕጂ እዚ ናይ ዕላማ መዓት ሰባት ዓዲምካ በርዝደይ ምውዓልሲ እንታይ ዕላምኡ? ንፈንጣሕጣሕ? ሰባት ንኽርእዩ ኢልካ ንሸንዳሕዳሕ? በርዝደይካ እኮ ኣብ ገዛኻ ምስ ስድራኻ ኮፍ ኢልካ ቡንካ እንዳሰተኻ ዕምበባኻ ጌርካ ክትዝክሮን ከተኽብሮን ትኽእል ኢኻ። ካብኡ ዝሓለፈ ግን ትርጉም ይረኣየኒ ንዓይ። በዚ ትርጉም ዘይብሉ ነገር ንኽብሪ ኮረትኪ ከለኺ ከዓኒ ሶሪ በሊ ጥራሕ ክብለኪ ዝኽእል። እንታይ ድመስለኪ ትዲፉ ሓፍተይ? ኣነ ንሱንስ በቃ ከምዚ ክልቴና ንኣሽቱ ማለተይሲ መሳቱ ግዲ ኮይናስ ክልቴና ዘይንተሓላለፍ። ከምዚ መትሎ መታሉ ድዩ ዝበሃል? በቃ ከምኡ። እሞ ንስኺ እኮ ትንእሲ ዘለኺ እምበር ሓቂ ሓይሽ ንሱ ይንኣሰን። ሓቂ እያ ኤሉ መሃዘ። ኤልያና እንታይ ትብል መስለኪ? በጃኺ ነክሳ ሰብ ዘይተልዕልለይ። ዋ፣ እሞ እንታይ ከም ዝበለትኒ እባ ክነግረኪ? እንታይ ጥዕኪ ትብልያ እሞ? ዓርክኻ፣ ብፍላይ ድማ ንሓዳር ትመርጾ ሰብ ብዕድመ ካባኻ ዝዓቢ ማዩ ስትይ ዘበለ ክኾን ኣለዎ እያ ትብል። ሓቂ ኢኻ። ንባዕላ ግዳ ማያ ዘይትሰቲ። ስምዕኒ ሳሮነይ ሽኮር፣ ብዕድመ ዝዓበየ ዘይኮነስ ብልቦናን ኣእምሮን ካባኻ ዝዓቢ እዩ ዘድሊ። ኩሉ ብዕድመ ዝዓበየካ ብብስለትን ልቦናን ዓብየካ ማለት ኣይኮነን። ሽያብ ኣይትጸውዕ፣ ለባም ጸውዕ ክበሃል ሰሚዕኪ ትፈልጢ እንዲኺ? እዋ፣ ኣንቲ ዲፉ ማዕረይ፣ ቁሩብ ዶ ትዕጽቕኒ ኣለኺ ሓቀይ? በጃኺ ኢለኪ፣ እዛ ሰብ እዚኣ ጥዕይቲ ኣይኮነትን። ሸሎ ክተብለካ ብዙሕ ኣይትእመንያ። ስምዕኒ እባ፣ እንታይ ኢኹም እስኽን ትኽብርንሲ ሓደ ዘረባኹም? ዋ፣ እንታይ ገይራትኩም እያ እዛ ጓል ትገድፍዋ? እንታይ ሓሲብኒ ማለት እዩ? መሳርሒ? ኣገልጋሊ? ዘገርም እዩ። ኣቲ ማማ፣ ዩኤል ሓወይ እኮ ንሕና ከም ንሻቐል ስለ ዘይርድኦ ዋላ እውን ኣብ ገሊኡ እዩ ዝህሉ። ኣበይ ኣብ ገሊኡ እንቲ? ኣበይ ኣብ ገሊኡ? ንዓናይ ቴሌፎን ዋላ ባጽዕ ንኸይድ። እንታይ ሒዙ እዩ ባጽዕ ዝኸይድ? እንታይ ይፍለጥ? ዋላ ከስሕቖም ኢሎም ወስድዎ ይኾኑ። እዋይ፣ እዋይ ዩኤል፣ እዋይ፣ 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 እዋይ። እዋይ፣ እንታይ እዩ ዝገብሮ እዚ ውላድ እዚ? እዋይ፣ እንታይ እዩ ዝገብሮ እዚ ውላድ እዚ? እዋይ፣ ተሸፈንካሉ ዘይሽፈነሉ ቆልዓ። እዋይ፣ ጉድ ረኺበ። እዋይ፣ ተቐበልዮ። እዋይ፣ ተቐበልዮ እስኪ፣ ኣታ ኣምላኽ ርህቦ ዶ ኸውን? በስመ ኣብ። ሄሎ፣ ሄሎ ባባይ። ሄለን ጓለይ፣ ገለ ንገዛ ኣይመጸን። እ? እዋይ፣ ኣቲ እንታይ ኢሉኪ? ሃሎ። ሄሎ ባባ፣ ሰምዓካ ኣለኹ። እንታይ ኣብ ኩሉ ደሊኻ ስኢንካዮ? እዛ ጓለይ ኣብ ኩሉ የለን። ቀቢጸ እየ፣ ቀቢጸ። እንታይ ክትብል ዘለኻ? ቀቢጸ መጻኹ። እንታይ ኢሉኪ እቲ? ኣቲ እንታይ ኢሉኪ? ማማ ኣብ ኩሉ የለን እብለካ። እውይ ወደይ። ፊሊ፣ ሓያል ሰብ እኮ ድኻሙን ጸገሙን ኣለልዩ እዩ ዝእረም እምበር፣ ጉድለቱ ናብ ካልእ ሰብ ኣየልግቦን እዩ። ኣቲ ዲቪ፣ እንታይ ድዩ መሲልኪ? ወላ ሓንቲ ክመስለኒ ኣይክእልን እዩ። ስለምንታይ ኢኻ ግን ጨኪናትለይ ዶ፣ በዲላትኒ ዶ ገለ ዶ እንዳበልካ ሽመይ ተኽፍኣኒ? ዲቪ፣ ኣነ ሽምኪ የኽፋእኩኽን። ሓቂ ሓይሽ ግን ካባኺ ምፍላይ ኣይከኣልኩዎን። ኣመና ከቢድኒ። ኣንታ ዘይከውን ዶ ትዛረብ? ጠንቂ ብሓንሳብ ዘይመቐጸልና መን ድዩ? ኣነ ድየ? መልሰለይ፣ ብኣነ ድየ እኳ እየ ዝብለካ ዘለኹ። ኣንቲ ዲቪ፣ ኣነ ደኣ እሞ ኣነ ንስኽን ክንፈላለ ደሊ ድየ? ብሓሳብ ኣይትደልን ትኸውን፣ ብተግባር ግን ዘፈላሊ ኢኻ ትገብር። ግብርን ሓሳብን ተግባርን ቃልን እንተዘይተቓድዮም ከኣኒ ትርጉም ዝበሃል የብሉን። ኣነ እኮ ዝፈትወካ፣ ዘፍቅረካ፣ ብልበይ ሕምም ዝብለልካ ዝነበርኩ ሰብ እየ። ነይረ እየ ግን ዝብለካ ዘለኹ። ኣቲ ዲቪ፣ ሕጂ ኸ ስለምንታይ እሞ ከምኡ ዘይትኾኒ? ሰብ ንኻልኦት ክዓርቕ እንተ ደኣ ኮይኑ፣ መጀመርያ ንባዕሉ ክዕረቕ ክኽእል ኣለዎ። እንታይ? ንባዕሉ ክዕረቕ ኣለዎ መጀመርያ ይብለካ ኣለኹ። ኣታ ሰይት ኣሎ ሃለውለው ኣይትበል። ሃለውለው ኣይኮነን እዚ። ቁም ነገር እየ ዝዛረበካ ዘለኹ። ሕራይ እስከ እንታይ እዩ? ምስ መን ኢና ክንዕረቕ በቃ? ምስ ኣማን ክትዕረቕ ኣለካ። ሄይ ፊሊ፣ ኣብ ትማሊ ንበሪ ትበለኒ። ትማሊ ትማሊ እዩ፣ ሎሚ ኸኣ ሎሚ እዩ። ንስኻ ኸኣ ካብ ትማሊ ናብ ሎሚ ክትሰግር ዘለካ እምበር፣ ኣብ ትማሊ እናነበርካ ንዓይ ናብ ትማሊ ክትመልሰኒ ትድለ። ኣነ ብዛዕባ ጽባሕ እየ ክሓስብ ዝደሊ። ኣብ ሎሚ ኮይነ ጽባሕ ዝኾነ ክፈልጥ እየ ዝደሊ። ተረዲኤኪ ኣለኹ ዲቪየ። ምርዳእ ጥራሕ ኣይኮነን ዘድልየካ። እንታይ ደኣ? ምትግባር። ፊሊ፣ ድሕሪ ሕጂ ምስ ማንም ሰብ ኮይንካ ብሕማቕ ይኹን ብጽቡቕ ንዓይ ሽመይ ከይተልዕለኒ። ዋላ ብጽቡቕ? እወ፣ ዋላ ብጽቡቕ። ብጽቡቕ ንሰብ ምልዓል ደኣ እሞ እንታይ ጸገም ኣለዎ ድዩ? ይትረፈኒ። ኣይደልን እየ ኣነ። ኣንቲ ዲቪየ፣ ኩሉ እቲ ዘየሰማምዓና ነገር ተረዲኡኒ ኣሎ እናበልኩኺ። ተተረዲእካ ንዓኻ ሕሸካ። ሰብ እኮ ንኻልእ ክብል ዘይኮነ፣ ንዕኡ ንኽሕሾ ህይወቱ ንኽልውጥ እዩ ክልወጥ ዘለዎ። ዘይተኣሳሰር ነገር እስከ ይተኣሳሰር። እንታይ ኮይኑ ዘይተኣሳሰር? ምትእስሳር ጥራይ ዘይኮነ ከማን እዚ ኣመና ዝጠናነግ እዩ። ዋ፣ ኣታ ምንታይ ይተኣሳሰር? እንታይ ከ ዘይተኣሳስር ኣሎ? ክልቲኡ ጉዳይ ዕርቂ ዘይኮነ። ሜራ ዓርከይ፣ ብዛዕባኡ እኮ ኣዕሊለካ እየ። እሞ ስለ ዘዕለልካኒ እኮ እየ ኣነ ኸኣ መጀመርታ ንባዕልኻ ክትዕረቕ ኣለካ ዝብለካ ዘለኹ። በጃኻ ኢለካ ስቕ በል። እሱ ደኣ ገለ ኢልካ ተኾይኑ እምበር። እሱ ደኣ እንታይ ክብለኒ ንዓይ? እንድዒ። ኣነ እሞ እንታይ ፈሊጠ? ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ።